ኤርትራን ሃገራዊ ልምዓት ባንክ ኣፍሪቃን ኣብ ምዕራባዊ ክፋል ኤርትራ ሓድሽ መደበር ፀሓያዊ ፀዓት ምትካል ዝውዕል ናይ 20 ሚልዮን ዶላር ስምምዕ ከቲሞም ኣብዚ ኤርትራ ብመንገዲ ሚኒስትር ፋይናንስ ዶክተር ጊዮርጊስ ተክለሚካኤል ዝተወከለትሉ ስምምዕ ባንክ ልምዓት ኣፍሪቃ ብምክትል ዳይሬክተር ጀነራል ናይ ምብራቅ ኣፍሪቃ ጨንፈሮ ዶክተር ሊያንደር ባሶላይ ተወኪሉ እዚ ሕጂ ኣብ መንጎ ኤርትራን ባንክ ልምዓት ኣፍሪቃን ንፀሓያዊ ፀዓት ብዝምልከት ተገይሩ ዘሎ ስምምዕ ነቲ ኣብ ዝሓለፈ ዓመት ኣብ ደቀ ምሕረ መደበር ፀሓያዊ ፀዓት ንምትካል ዝተፈረመ ናይ 50 ሚልዮን ዶላር ፕሮጀክት ዝቕጽል ምዃኑ ተገሊጹ መሰረት ሚኒስትር ዜና ኤርትራ የማነ ገብረ መስቀል ነዚ ተገይሩ ዘሎ ስምምዕ ኣመልኪቱ ዘርጊሕዎ ኣብ ዘሎ ጽሑፍ እዞም ፕሮጀክታት ኣካልን መቐጸልታን ናይቲ ኤርትራ ኣብ መላእ ሃገር 12 ማእከሎትን ንኣሽቶን ነፍሲ ወከፎም 30 ሜጋዋት ብድምር 360 ሜጋዋት ፀዓት ዘመንጩ መመንጨዊ ፀዓት ንምትካል ዝተዳለወ ሰፊሕ ናይ ማእከላይ ግዜ ፍኖተ ካርታ ኮይኖም ነቲ ጸንሐ ፀዓት ናይቲ ሃገር ንምድልዳልን ንምዕባይን ተባሂሉ ድማ ዝስራሕ ዘሎ ኢሉ كم ذكر أبز حلفة قرب أوان بنك لمعات أفريقيا نقولوا صعات إيرترا نمقلال ن 5 مليون دولار مولا كجبر سمع بس يحمني رميام تجنزب كابدك أم حرز تكل ناي 3 ميجاوات صحيوي ممنجو صعاتنا عبال زو علي نيرو حجها مقصلتا نايزي إيرترا مس بنك لمعات أفريقيا تجبر زلا سمعات معربه كفال إيرترا حدش مدبر صحيوي صعات نمتكل ناي 20 مليون دولار سمع كتيملا إيرترا بزي أخولن زي سرعون كبورن بكالن قرب ساعات كتساقم مصنحه بنك لمعات أفريقيا زغلص كوينو ابتا هاجر نوي حوان فتح كاي ترخبلو زقصل زلو قلولاو صعات منابره حزبن قطبان تهاجر عبسن برات كم زغدفه يفلط اب موداتا 2022 زتواساسبه سرعته مربب تهاجر وي انتجريتد جريد سيستم تهاجر ناي 151 ميجاوات عقم كم زنبرن زبزح كابتي بنفتا تسرح رسيناو منጭ زركب مخوانن كابوها 35 ميجاوات راي ناغلغلوت كم زوعلن صبصب بنك لمعات أفريقيا يجلص نزل مفتاح بنك لمعات أفريقيا محجنا 5 مليون دولار حجنا هنا 20 مليون دولار سمعت مس إيرترا بمختام أبتهاجر حدشتي عبيتي صحيو ممنጨው صعاتات أمتكال سمعت زغتم زلا أزيز حساب زلو حدش صحيو ممنጨው صعات أبنو زبادك محرخونه معرباو كبابي تهانيصو مستودأ مستيكاب حرقي غزبغس قندي مربب إلكتريك تهاجر كلاغب مخوانو وانت فليطلا ازم بروجكتات مع استجميرم مع سكود مخانم كن بنصر اي تገልጸን ዘሎ مفارق زحلفة ورحلكاتيت كوميشنر بوليتيكاو قدات سلامن صتان حبرت افريقيا بانكول ادويه ناب ايرترا مبصح كايدو مسبه سلطان ايرترا ابز تراخبلو بحبرت افريقيا نتيامون ايرتران ايثيوبيان دغددز مصز زلو وطري نمزرب تبهيلو كمز تلاخه مع كان زينا الجزيره صحيفه مع كان زينا الجزيره ابتي ايرتران ايثيوبيان كابكيدان نبت صابو بزبل ارستي زرغي حتى ابزلا نوح صبصابا امون ايرتران ايثيوبيان اب 2010 متن استفرمت سمع سلام دحريو زنبره كونتاتن اتحجي امونغوتن كلته هاجرات نعبي يمص الله زبحال وطرن املكيتا زرزر تنتانه زرغيحه ابزلات الاوان حبرت افريقاون اتزلو كونتات اشاقيلو نكوميشنر بوليتيكاو غدايات سلامن صتان حبرت افريقا بانكوله ادويه نابسمرا كمز سدده اغريصا اتا معكن ابت صبصابا اتي ناب ايرترا مبصح زكايده بانكوله ولاون اب مغلصيو بزعباتيا مونغ ايرتران ايثيوبيان زلو وطر املكيتو حبريتا انت زيهابه زتفلالي منጭታት ግን መብጻሕ እቲ ኮሚሽነር ናብ ኤርትራ መልእኽቲ ሕብረት ኣፍሪቃ ናብ ፕሬዝዳንት ኢሳያስ በዛዕባ ምስ ኢትዮጵያ ዘሎ ኮነታት በዝምልከት ከምዝ ነበረያ ሓቢራ ዘላ ኮሚሽነር ፖለቲካዊ ጉዳያት ሰላምን ጸጥታን ሕብረት ኣፍሪቃ ባንኮለ ኣድኦየ ኣብ ኤርትራ መብጻሕ ኣብ ዝገበረሉ እዋን ኣብ ዞባ ቀርኒ ኣፍሪቃ ብሓፈሻ ኣብ ጉዳይ ሶማልን ሱዳንን ዘተኮረ ዘተ ከም ዘካየደ ናይ ኤርትራ ማዕከን ሓቢሩ ዝነበረ ኮይኑ ርክብ ባንኮለን ኢሳያስን ከዓ ንኽልተ ሰዓታት ከም ዝቐጸለውን ብወገን ኤርትራ ተገሊጹ ነይሩ ዕላማ መብጻሕ ናይቲ ኮሚሽነር ብዝምልከት ብወገን ኤርትራ ወጽያ ኣብ ዝነበረ ዜና ብዛዕባ ሰላምን ጸጥታን ኣፍሪቃ በቆንዱ ድማ ዞባዊ ማዕባለታት ቀርኒ ኣፍሪቃ ንምዝራብዩ አስመራ አቲ ይዝበል ኮሚሽነር ፖለቲካዊ ጉዳያት ሰላምን ጸጥታን ሕብረት ኣፍሪቃ ባንኮለ አድኦየ በጀካ ናብ ኤርትራ ዝገበረ ተደጋጋሚ መብጻሕ ምስ ኣብ ኢትዮጵያ ዝርከብ ኤምባሲ ኤርትራውን ኣብ ቀረባ እዋን ረክባት ገይሩ ይፈልጥ እዩ
ኣብ ግዜያዊ ምምሕዳር ክልል ትግራይ ብደረጃ ምክትል ፕሬዝዳንት ስልጣን ዘለዎ ሓደ ካብ ናይ ቀደም ፖለቲካውያን ወታደራውያን መራሕቲ ሕወሓት ዝነበረ ጀነራል ጻድቃን ገብረትንሳኤ ነቲ ኣብ ሞንጎ ኤርትራን ኢትዮጵያን ዘሎ ናብ ኩናት ከየምርሕ ዘስግእ ወጥሪ ኣመልኪቱ ህጹጽ ስጉምታት እንተዘይተወሲዱ ካልእ ኩናት ኣብ ሞንጎ ኢትዮጵያን ኤርትራን ከጋጥም ተኽእሎ ኣለዎ ጥራይ ዘይኮነስ ዘይተርፍ ይክብል ኣጠንቂቑ ንሱ ብዛዕባ ህልው ኩነታት ኣመልኪቱ ኣብ ሓንቲ ትግራይ ሄራልድ እትበሃል መርበብ ሓበሬታ ዘርጊሕዎ ኣብ ዘሎ ነዊሕ ትንታነ ሞንጎ ኤርትራን ኢትዮጵያን ኣብ ዝኾነ እዋን ኩናት ክውላዕ ይከኣል እዩ ንኹሉ ናይ ጎረባብቲ ዞባ ሱዳን ከምኡ ድማ ፀጥታ ቀይሕ ባሕሪ ብቐጥታ ክጽለዩ ድሕሪ ምባል ህጹጽ ዝኾነ ስጉምታት እንድሕር ዘይተወሲዱ ኩናት ከጋጥም ተኽእሎ ኣለዎ ጥራይ ዘይኮነ ዘይተርፍ ክኸውን ኢሉ ንሱ ነቲ ኣብ ሞንጎ ዘን ክልተ ሃገራት ዘሎ ወጥሪ ኣመልኪቱ ቀንዲ ጠንቅታቱ ብዝምልከት ኣቐሚጥዎ ኣብ ዘሎ ነጥቢ ድማ እቲ ቀንዲ ጠንቂ ናይ ዝኹሉ ንጸንሐ ፖለቲካውን ወተሃደራውን ወጥሪ መሪሕነት ኤርትራን ኢትዮጵያን ኣብ መፍትሑ ስለ ዝሓመቑ እዮም ክብል እንከሎ ብወገን ክልቲአን ሃገራት ዘሎ ወተሃደራዊ ዓቕሚ ናይ ምዕባይ ስጉምታት ከዓ ነተኽእሎ ናይ ግጭት ይዕብዮ እዩ ዘሎ እዚ ከዓ ዞባውን ዓለም ለኻውን ሳዕቤናት ሃልይዎ ንዞባ ቀርኒ ኣፍሪቃ ድማ ናብ ዘይምርግጋእ ክእቱ ዝኽእል ኢሉ ጻድቃን ኣብዚ ዘርጊሕዎ ዘሎ ነዊሕ ጽሑፉ ኤርትራ ድሕሪ ናጽነት ከም ሲንጋፖር ክንገብራይና ዝተባሃለ ከምኡ ድማ ንትግራይ ከም ቀንዲ ዕንቅፋት ሪኢኻ ዝነበረ ግጭት ጌም ኦቨር ዝተባሃለሉ ከምኡውን ስምምዕ ፕሪቶርያ ምስ ተፈረመ ተኸሊፍና ዝተባሃለሉ ኣመልኪቱ ዝርዝር ጽሑፍ ከቐምጥ እንከሎ ኣብ ትግራይ ዘሎ ፖለቲካዊ ፍልልያት ጠቒሱ እውን ገለ ናይ ሕወሓትን ወተሃደራውያን መራሕቲ ትግራይን ኣብዚ ዘሎ ኩነታት ምስ ኤርትራ ክውግኑ ይደልዩ ከም ዘለዉ ብኤርትራ ድማ ብዘይ ሙሉእ ደገፍ ናይ ትግራይ ንኢትዮጵያ ኣይንዕወተላና ዝብል ኣረኣያ እዩ ዘሎ ድሕሪ ምባል ነቶም ብመንገዲ ሲያስ ንኣብይ ከኣሊ ይደልዩ እዮም ዘለዉ ዝበሎም ናይ ሕወሓትን ወተሃደራውያን መራሕቲ ትግራይን ክፋል ክነቅፍ እንከሎ ዝኾነ ከጋጥም ዝኽእል ውግእ ዝተናውሐ ክኸውን ከም ዝኽእል ወላ እውን ክልቲኦም ወገናት ማለት ኢትዮጵያ ይኮነ ኤርትራ እቲ ውግእ ሓፂርን ወሳኒን ዝብሉ እንትኾኑ ክናዋሕ ይኽእል እዩ እዚ ውግእ ኣብ ዝዛዘመሉ ድማ ጂኦግራፊ ናይ ገለ ሃገራት ካብቲ ሕጂ እንፈልጦ ዘለና ዝተፈልየ ክኸውን ይኽእል ኢሉ ኣብ ሙሉእ ዞባ ቀርኒ ኣፍሪቃን ኣብ ዞባ ቀይሕ ባሕርን እውን እቲ ሓደ ምስቲ ሓደ ወጊኑ ዝረኣየሎ ኩነታት እውን ክፍጠር ይኽእል ክብል እንከሎ እዚ ውግእ ከዓ እንድሕር ኣጋጢሙ ኣብቲ ማሕበረሰብ ዓለምና ኣቓልብኡ ኣብ ኩናት ሩስያ ዩክሬን ማእከላይ ምብራቕን ዴሞክራሲያዊት ሪፐብሊክ ኮንጎን ገይሩሉ ዘሎ እዋን ክኸውን ብምዃኑ ነዚ ውግእ ቅርፂ ዘትሕዙ ሃብታማት ሃገራት ማእከላይ ምብራቕ ከም ሕቡራት ኢማራት ዓረብ ስዑድ ዓረብ ኢራን ግብፅን ቱርክን እየን ክኾና ኢሉ እቲ ነቲ ውግእ ዝውሰነሉ ዓውደ ውግእ ትግራይ ስለ ዝኸውን ግን እቲ ቀንዲ ቃጸሎ ንትግራይ ክስምዓ ውግእ ከዓ ንሙሉእ ትግባረ ስምምዕ ፕሪቶርያ ጠቕሊሉ ክዓግት እዩ ስለዚ ንትግራይ ዝበለጸ ኣማራጺ ውግእ ከይህሉ ምክልኻል ስምምዕ ፕሪቶርያ ሙሉእ ብምሉእ ክትግበር ምጽዓር ምስ ኤርትራ ሓቢርካ ብሰላም ናይ መንባር ፖሊሲ ምኽታል ከምኡ ድማ ውግእ ከየጋጥም ናይ ምክልኻሉ ፖሊሲ ክንክተል ኣለና ኢሉ ናይ ማሕበረሰብ ዓለም መሻርክቲ ከምኡ ድማ ስምምዕ ሰላም ክፍረም ተዓዘብትን መወልትን ዝነበሩ ከዓ ውግእ ንኸየጋጥም ክጽዕሩ እውን ጻውዒት ኣቕሪቡ እዩ ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም